ሰላም፣ ከመይ ትኾኑ? ሌክቸረር ሮቤል እየ። ሎማዓንቲ እውን ከምቲ ናይ ኩሉ ግዜ ናይ ትግርኛ ናይ ኮምፒውተር ቱቶርያል ሒዘልኩም ቀሪበ ኣለኹ። ናይ ሎማዓንቲ ቱቶርያል ዝኸውን፣ ኮምፒውተርና፣ ዘንደርና፣ ሞባይልና ከመይ ጌርና ክነራኽበን፣ ኮምፒውተርና ሲ ምስ ሞባይልና ከመይ ጌርና ክነራኽበን ንኽእል ማለት እዩ። ሕጂ፣ ንሕና ንጥቀሞ ነገር እንተሃለወ፣ ሞባይልና ዘንደር ምፅዓን ብቻ እዩ ዘድልየና ማለት እዩ። ካሊእ ዝተረፈ ባዕሉ ዝውድኦ። ስለዚ ዘንደር መጀመርታ ክፈቱ፣ ልክዕ ከምታ እዚኣ ትርእይዋ ዘለኹም። ካብኡ ኣብታ ናይ ላዕሊ ምልክት ዘላ ኣብዚኣ ኣላ ማለት እዩ። መማረፂ ኣላ ወይ ድማ ኮኔክት ፒሲ ዝብል እንድሕር መጀመርታ መሪፅኩም ኮይኑ ኮኔክት ፒሲ፣ ተዘይኮይኑ ኮኔክት ፒሲ ክሳብ ትብሉ፣ ኣብታ ሞር ኣቲኹም ድለይዋ ኢኹም። ካብ ብምቕፃል ኣዛ ሆትስፖት ትብል ኣላ። እታ ሆትስፖት፣ ከይድኩም ንኽእዋ። ሆትስፖት ምስ ንኻእኹም ካብኡ ክሬት ሆትስፖት በልዎ። ሕጂ ከም ትሪእዎ ዘለኹም ሆትስፖት ምስ ከፈትኩም፣ ሽማ ሕዚ ናይታ ኮምፒውተር፣ ናይታ ሞባይል ሽሙ ዘንደር ማለት ዘንደር APA 1FD ኢልዎ ኣሎ። ካሊእ ሽሙ እውን ክህቦ ይኽእል እዩ። ስለዚ ዘንደር ዝብል ምዃኑ ብቻ ርእይዎ። ካብኡ እንታይ ኢኹም ትገብሩ? ኣብዛ ፍሪኩዌንሲ IP ኣድረስ ይህቡና ኣሎ። እዚ ንሳ ኢኹም ትደልዩ። ሕዚ ናብዛ ኔትወርክ ኣብዚ ኸይዱ፣ ናብቲ ናይ ኔትወርክ ናይ ኢንተርኔት ኮኔክት ትገብርሉ፣ ናብታ ኔትወርክ ንሳ ኸይዱ። ሕጂ እታ ዘንደር ትብል እዚኣ ረኺበያ ኣለኹ። ካብኡ ኮኔክት ኣውቶማቲካሊ ምስ በልኩሞ እዚ መማረፂ ይመፅእ። ካብኡ ብምቕፃል፣ ብራውዘርኩም ክፈቱ። ብራውዘር እንታይ ዓይነት ብራውዘር ክትጥቀሙ ኣለኩም? ኦፔራ ወይ ድማ ጉግል ክሮም ተትጥቀሙ ይምረፅ ማለት ንሳቶም ብጣዕሚ ፈጣናት እዮም ማለት እዩ። ስለዚ ኣነ፣ ኦፔራ ሚኒ ከፊተ ኣለኹ። ካብኡ እንታይ ኢኹም ተእትዉ? ኣብዚኣ እኒኣ እታ ዝተዋህበትኩም IP ኣድረስ ኣብታ ናይ ኦፔራ ብምልእታ ትፅሕፍዋ ማለት እዩ። 192.168.43.1፣ ካብኡ 33፣ 45፣ 55። ከምዚኣ ተኸታተሉ። 192.168.43.1፣ ካብኡ ኮለን ጌርኩም 33፣ 45፣ 5 ኢልኩም። ሕጂ ኣብዚኣ ኮኔክት ጌርናያ ስለ ዘለና ድሕር ኢንተር ኢልኩም መኾንኩም። ሕጂ ኣብዚ ኣክሴፕት ንክትገብሩ ናብታ ሞባይልኩም ይሓተኩም እዩ ማለት እዩ። እዚ ኣብ ምስ ኣእተኹም፣ ኣዮ፣ ኣክሴፕት ትብልዋ እታ ሞባይልኩም ማለት እዩ። እታ ሞባይልኩም ከይድኩም፣ ብኮምፒውተር ዘይኮንኩም ኣክሴፕት ትብልዎ፣ ኣብዚ ንኽኢኹሞ ምንም ሰንሰ ይገብርን እዩ። ኣብታ ሞባይልኩም ከይድኩም ኣክሴፕት ትብልዎ ማለት እዩ። ሕጂ እንዳኸፈተ እዩ። ስለዚ ብምሉእ ትሕዝቶ ናይታ ሞባይል ዝኾነ፣ ኩሉ ብምሉእ እቲ ትሕዝቶ ናይታ ሞባይል ኣብዚኣ ኢና ንሪኦ ዘለና ማለት እዩ። ስእልታት እኒ፣ ዘሎ ቪድዮ፣ ሙዚቃ፣ ዘለዎ ኣፕሊኬሽናት፣ ዘለዉ ፎልደራት ብምሉኦም ንሪኦ ኢና። ብዛዕባ እቲ ሞባይል እውን ትሕዝቶ ምፍላጥ ትኽእል ኢኹም። ዘለዎ ኢንተርናል ስቶሬጅ እና፣ ዘለዎ ናይ ሚሞሪ ምባል ትኽእሉ ኢኹም ማለት እዩ። ስለዚ እንድሕር ኢሜጅ ደሊኹም ኮንኩም ኣብ ዘሎ ናብዛ ኢሜጅ ዝብል ትኸዱ። ስለዚ ኣብዚ ዲስፕሌይ ክገብረልኩም እዩ። ብምሉኦም ረኣይዎ። እቶም ቪድዮታት ናይታ ሞባይል እዩ ዘለዉ፣ ኩሉ እቲ ስእልታት ማለት እዩ። ሕጂ ዳውንሎድ ክገብሮ እየ ማለት እዩ። ቪድዮ እንድሕር ደሊኹም ኩላ ቪድዮ፣ ኢሜጅ ተኾይኑ እውን ኢሜጅስ ማለት እዩ። ሕጂ እታ ዝደለኹማ ስእሊ ኣብዚ ምልክት እኒኣ፣ ናይ ዳውንሎድ ምልክት ኣብዚኣ ከም ትሪኦ ኣለኹም፣ ኣብዚኣ እኒኣ፣ ንሳ ሓንቲ ግዜ ክሊክ ግበርዋ። ሕጂ ዳውንሎድ ይገብር ኣሎ፣ እዚ ዳውንሎድ ኮምፕሊት ኣሎ ማለት እዩ። ካልኦት ሙዚቃ እውን እኒአ። ሞባይልኩም ግን፣ ከይትዕጾ እንዳረኣኹም፣ ስለዚ ሰሌክት ትገብሩ። ካብኡ ሕጂ እውን ኣብዚ መማረፂ እኒአ። ብዙሓት እውን ሰሌክት ምግባር ትኽእሉ ኢኹም። ብምልኦም እውን ሰሌክት ኢልኩም ዳውንሎድ ምግባር ትኽእሉ ኢኹም ማለት እዩ። ሰሌክት እኒአኩም መማረፂ። ስለዚ ዳውንሎድ እዛ ምልክት ኣሎ። ከኩለን ማለት እዩ። እሺ፣ ስለዚ ኣብዚ እንዳጀመረ እዩ። እንድሕር ረእዎ ኣብዚ ወዲኡ ኣሎ። ናብ ሞባይልኩም ከዓ ፋይል እንድሕር ክትሰዱ ደሊኹም ኮንኩም እንታይ ኢኹም ትገብሩ? ኢሜጅ ንኣብነት ኮይኑ ኢሜጅ ትብሉ እሞ ኣፕሎድ ኢሜጅ ኢኹም ትብሉ። ኣፕሎድ ኢሜጅ ምስ በልኩሞ እታ ዝደለኹማ ኢሜጅ ሕዚ ኣብ ኮምፒውተረይ ዘሎ እዚኣ መሪፀ ኣለኹ። ካብኡ ኦፕን ትብልዎ። ካብኡ ናብታ ሞባይልኩም ከይድኩም ክትርእይዎ ተለኹም ይሓልፍ እዩ ማለት እዩ። ናብታ ሞባይልኩም ትረኽብዎ ኢኹም። ቪድዮ እውን ልክዕ ከምኡ ኣብ ቪድዮ ትኸዱ እሞ ካብኡ ኣፕሎድ ቪድዮ ትብልዎ ማለት እዩ። እሺ። ስለዚ እታ ፎልደር ብደንብ ጌርኩም ድለይዋ፣ እታ ትደልይዋ። ሕጂ ኣነ ቱቶርያል እኔ እዚኣ ገብረ ሰሌክት፣ ካብኡ ሰሌክት ትብልዋ ኣፕሎድ ይገብር እዩ ማለት እዩ። ሕጂ እዚ ረእይዎ፣ ኣብታ ሞባይልኩም ከይድኩም ኣብዚ ረእይዎ፣ ሕጂ እንዳሓለፈ እዩ ማለት እዩ። ኣረው እንዳሓለፈ እዩ። ስለዚ ከምዚ ጌርኩም ፋይላት ምግባር ትኽእሉ ኢኹም፣ ምቅያር ትኽእሉ ኢኹም፣ ሞባይልና ኮምፒውተር ጌርኩም። ካብኡ እውን ኣፕሊኬሽናት እውን እኒአ እዩ። ሕጂ እዚ ኣፕሊኬሽናት ዘሎ እንድሕር ኣብ ኮምፒውተርኩም ሃሊ ኮይኑ፣ ግዘንደር ኣራኺብኩም ካብ ኮምፒውተርኩም ነታ ሞባይል፣ ናብ ሞባይል ከይድኩም ባዕሉ ኢንስቶል ከይበልኩም በዛ ኮምፒውተር ብቻ ኢንስቶል ኣፒልኩም መሪፅኩም ፋይል እውን ምፅዓን ትኽእሉ ኢኹም። ኣጋጣሚ ኮይኑ ኣነ ሶፍትዌር የብለይኒ፣ ካብ ኮምፒውተር ናይ ሞባይል ሶፍትዌር ማለት እዩ። ከምኣ ጌርኩም ኢንስቶል ምግባር ትኽእሉ ኢኹም ማለት እዩ። ፋይላት እውን ብምሉእ ፎልደራት እውን ክትርእይዎ ትኽእሉ ኢኹም። ሕጂ ኣብ እንታይ ይበሃል ዘሎ ኩሉ ትርእይዎ እቲ ፎልደራት ከምኡ ጌርኩም ምርኣይ ትኽእሉ ኢኹም፣ ሼር ምግባር ትኽእሉ ኢኹም። ስለዚ ናይ ሎማዓንቲ ቱቶርያል እዚኣ ትመስል። እንድሕር ፈቲኹማ ኮንኩም ላይክ ግበሩ፣ ንዕርክትኩም ክካፈልዋ እውን ሼር ግበሩ ኢኹም፣ ኮመንት እውን ፀሓፍለይ ኢኹም። ምኽንያቱም ንዝቕፅል ካልኦት ቪድዮታት፣ ከምኡ ተመሳሰልቲ ቪድዮታት ንክሰርሐልኩም ምእንቲ ትደልይዎ እንድሕር ሃልዩ ፀሓፍለይ ኢኹም። እንድሕር ዝተጋገኽዎ ነገር ሃልዩ ንኽእርሞ እውን ኮመንት ፀሓፉ ኢኹም። ካብኡ መወዳእታ ሳብስክራይብ ግበሩ ኢኹም። ሳብስክራይብ ክትገብሩ ተለኹም ግን እታ ናይ ደወል መለከት ከይትርስዑ ኢኹም። የቐንየለይ።